نعم سرتالو ما عندي سنة تمرتي تامي تريو وادس تماري المسل يا وست دلت أجنا وست خيطنا كتريا يا وخيطنا نكفل إلى مالس ما عندي مسرتها سنة تمرتي يو واجلة تحيزي تحيزي كريستيان ناس يمثل لا وزينا حدش بتكريستياني عليكم هنا نعم سنة سنة نا شير سبسكرايب جابوا زي نبار بتكريستيان نوري هذه سنة تمرتيت عدراش جيب خوين لله تنش جزيان سنة نبل نمبر تقول ساعات خيدي لولو بتو مرة قبرنا مسيرة زتري لهم احنا انتقلنا تخلتاتي زي نبار بتكريستيان حدش بتكريستيان ተመስገን ይሁን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ ቅድስት ሥላሴ ዘአምን ወትነሐስ ከደግ ሰይጣን ከመዛት ቅድስት ቤተ ክርስቲያን እንተይእቲ እስመ ያሰየው ለዓለም ዓለም ኦ ጌታ አምላክና እግዚአብሔር ሰላም ካበና ፈርሃላኸና አምላክና እግዚአብሔር ጾምና ጾም ድሕነት ጾም ስርየት ጾም ይቅርታ ክበረልና ኦ ጌታ እግዚአብሔር ኣብዚ ቅዱስ ስፍራ ተሰብሲብና ስምካ ክንፅዋዕ ስለዝፈቐድካልና ክብርን ምስጋናን ንዓኻ ኣምልኮን ስግደትን ንዓኻ ይኹን ፈጣሪና ናይ ደቅና ናይ 23 ናይ ምስረታ መንፈሳዊ ኣገልግሎት እዚ ሰዓት እዚዩ እዚ ዕለት እዚዩ ስለ ዘብፅሕካና ኢሎም ስምካ ንክትፅዋዕ ኣምልኮትካ ተረዲና ስምካ ንፅውዕ መሰባሲቦምና ደቅና ሙእሳት እውን ኩሎም ኣብዚ ማሕበር እዚዩ ኣብ ሰሎት ብርየት እዚ ነሮም ዝተፈላለየ መንገዲ እግዚአብሔር ዝፀውዖም ዕረፍተ ነፍሲ ሃበልና ነዚ እንዳደገፉ ዘለው ዓበይቲ ዓዲ ቦታት ኣዴታት ሰበካ ጉባኤ ናይ ደብሩ ኣመሓደርቲ በብግዚኡ እናመሓደሩ ዝመፁ 23 ዓመት ኩሎም ኣስተዋፅኦ ዝገበርዎ ሕዚ ደሞ ቆሞስ ኣባ ወልደ ስላሴ ካልኦት ሊቃውንተ ቤተ ክርስቲያን ትገብርዎን ትሕግዝዎን ዘለኹም ሓገዝኩም ኩሉ እግዚአብሔር ኣምላኽና ጸጋን በረከትን ይብዛሕልኩም ደቅና እውን ካብዚ ንላዕሊ ማዕቢሎም ካብዚ ንላዕሊ ጠንኪሮም ንህዝቦም ከገልግሉ ንባዕሎም እውን ክግልገሉ ካብ ሕቑፋ ኣምላኾም ከይረሕቑ ጌታ እግዚአብሔር ብፍቕሩ ብበረከቱ ብሓድነቱ ይሓልወልና ኣምላኽና ሕዝብን ጉባኤና ክንጅምር እዩ ፈቒዱልና እሞ أجمل هذا الزمن هذا ما رزق عدمنا لنا عدنا مكره كله يا أخلاقكم إلى زيادة محرتي الأخلنا ورن حدنا هنا هذا بتارينا أو نزل سمايات نبات كم إسرائيل نهتا وإنا كن فتوهانا ونصوهانا يمسينا يمسيكم في البعض وانقص السمايات تنزي مهارنا كريستوس من عصر تنزي مهارنا كريستوس فأنت أجزأتنا ماريا مهارنا كريستوس عصر تنزي ماريا مهارنا كريستوس وغزي يسوس كريستوس هاتياتي هاتياتي كل رجل يرتم ما يسر هاتيات በእንተ ስመ እግዚአብሔር በእንተ ስመ እግዚአብሔር በእንተ ስማ ለእግዝእትነ ማርያም በእንተ ስሙ ለቅዱስ ቂርቆስ በእንተ ስሙ ለቅዱስ ኢየሉጣ በእንተ ስመ ኩሎም ጻድቃን ወሰማዕት በእንተ ስመ ኩሎም ነቢያት በእንተ ስመ ኩሎም ሐዋርያት በእንተ ስማ ለእግዝእትነ ማርያም ድንግል ወላዲተ አምላክ በእንተ ስማ ለእግዝእትነ ማርያም ድንግል ወላዲተ አምላክ በእንተ ስመ ሥላሴ በእንተ ስመ ሥላሴ መንፈስ ቅዱስ አምላክና እግዚአብሔር ባረከና ቀድሰና ሰላም ካለና አቡነ ዘበሰማያት ለለይቱን እንደዛ
ይትባረክ እግዚአብሔር አቡሁ ለእግዚእነ ኢየሱስ ክርስቶስ ዘወለደነ በብዝኃ ምሕረቱ ብፁዕ አቡነ አቡነ ዮሐንስ ናይ ቅዱስ ፍሬምናጦስ አባ ሰላማ ከሳቴ ብርሃን መንፈሳዊ ኮሌጅ ሊቀ ጳጳስ ክቡር ወላዲና መላከ ምሕረት ቆሞስ አባ ወልደ ሥላሴ ቤተ ደብረ ጽዮን አማሓዳሪ ከምኡውን ተኸበሩ ቆሞስ አባ ብርሃን አፈቀሲስ ኸበርኩም ናይ ቤተ ክርስቲያን ዓምዳ ድዳ ኮይንኩም ያሬዳውን ሐዋርያውን ሙያኹም ቅድስት ቤተ ክርስቲያን አገልገልኩም ትርከቡ ኸበርኩም ኣቦታት ኣዴታት ኣሕዋት ኣሓት ምእመናን ናይ ክርስቶስ ኣላስ ተባሂልኩም ኣብ ቅዱስ መጽሓፍ ስምኩም ብኽብሪ ዝጽዋዕ ከምኡውን ናይዛ እግዚአብሔር ቃል መመገቢት ስነ ምግባር መህነጺት ዝኾነት ቤተ መክሰበት ኣባላት ዝኾንኩም
ዓመተ ምህረት ሰንበት ትምህርት ቤት ክምስረት ካብ ሓጎስና ካብ ተክለ ሃይማኖት ብምምፃእ እግዚአብሔር አምላክ ይመስገን ኢልና ሁላትና ሓቢርና ንመስገን። እግዚአብሔር ይመስገን ለአብዚ በመቀጠል በመጀመሪያ ጊዜ ብተሰዓይ ሸሞንተ ዓመተ ምህረት ናይ መጀመርታ ናይ ሰንበት ትምህርት ቤትና ኮርስ ተመሪቆ ናብ ኣመራርሓ ክበቁዕ ዝገበረና ካብ ዳ ማርያም ቦቁሳ ልመፀ ሓውና ጌታቸው ደስታ ማለት እዩ ኣብ መንጎና ክህሉ እዩ። ሓውና ጌታቸው ደስታ ታልካ ሰርቲፊኬት መፅካ ክትቀበል እግዚአብሔር ይመስገንና ሓቢርና ነመስገን። እሺ ተወካልት አለው ወላ ኢሳያስ መጽሐፍ ተቀበለና በመጨረሻ ሰለስተ ፍልያት ተሸለምቲ የሆና እዞም ፍልያት ተሸለምቲ ሰንበት ትምህርት ቤትና በተለይ አውዛ ዘለውና ሰለስተ ዓመት አመራርሓ ጉልበት ኮይኖም ሓገዝቲ ኮይኖም ሰንበት ትምህርት ቤትና ዝበዓል እዚ ከምዚ ጌርና ክነዘጋጅ ካብ ንገበሩና ባንክና ወይና አቶት ምንጭና ካብ ዝኾኑ ኣሕዋትና እዮም። በመጀመሪያ እንሽልማ ሓፍትና ልዋም ገብረ ጻዲቅ ሓፍትና ልዋም ገብረ ጻዲቅ ታለ ምስ በዓል ገዛ ዲያቆን ማዕረግ ያበፅያ እዚህና ተነጊርናኩም ስለለይንገር ባዕሉ ኣምላክ ቅዱስ ቄርቆስ ዋጋ ይኽፈላ የሰንበት ትምህርት ቤትና ኣብዚ 3 ዓመት ለመመራርሓ ጉልበት ኮይና ናብዚ ደረጃ እዚ ሰንበት ትምህርት ቤትና ከምዚ ኮይኑ ገብር ብፋይናንስ ብተፈላለየ መንገዲ ዝሓገዘትና እያ ሓፍትና ልዋም ገብረ ጻዲቅ። እሺ እግዚአብሔር ያውና በመቀጠል ካብ ነባሪ መስረቲና ክንሽልም ካብ ነባሪ መስረቲ ለተኸታታሊ 5 ዓመታት ማለት 5 ጉዕዞታት ኣክሱም ጽዮን ኮሚቴ ኮይኑ ብምሕጋዝ እዚ ናሕዳር ጽዮን ቅርሺ ዲያምናቲ ኣይነግረኩም ሓውና ኣንጎሶም ገብረ ህይወት እግዚአብሔር ያበላ እዞም አዝግነቡን አመጨረሻ ሓንቲ ወላዲት እያትና ሓንቲ ወላዲት እኒዋ ወለድና አቦታትና ለክፈቱዋ ስለምደሊ ማማ ስንዳይ ባላ ሰንበት ትምህርት ቤት ክምስረተሎ ንብረትና ሰንበት ትምህርት ቤት አብገዘን በመቅማት ዝተፈላለዩ ሓገዛት ብምግባር ሰንበት ትምህርት ቤትና ኣብዚ ደረጃ ክበፅሕ 3 ደቂ እውን ኣብ ሰንበት ትምህርት ቤት ብምምሃር ማማ ስንዳዮ
ቤተ ክርስቲያን ናይ ትጓሚ መምህርን ስብከተ ወንጌል ሓላፍን ናይ መቐለ ሃገረ ስብከት ናይ ሊቃውንቲ ኣባል ዝኸበርኩም ካህናት ኣቦታት ሰባክያን ወንጌል ናይ ዝደብሪ መናእሰይ ሰንበት ትምህርቲ ቤት ናይ ዩኒቨርሲቲ ተምሃሮ ክትህሉ ትኽእሉ ኢኹም ወለዲ ዓበይቲ ዓዲ ኩልኩም እግዚአብሔር ፀዊዕኩም ብደቅኹም እናኽቢርኩም ቃለ ወንጌል ክሰምዑ አሰስሪ ክርስቲያን ተነቅሎ ነው ለዚህ ለዘላለም ወለዛ አስከን ዘንተ ዝዋ ወለዛ ዘራ አነ ሲሳይን ወአራዘን ወለዛ ተአደሰ ደን ኩሎ ኃጢአትን ወለዛ አበን ነፍስጋው ቅዱስ ወደሞ ወለዛ ጻንስ በዛቲ ሰዓት ኩሉ ጊዜ ኩሉ ሰዓት አምላክና እግዚአብሔር ዋይና ጀሚርካ ኣብ ፍጻሜ ዘብፅሐኻና ክብሪ ምስጋናና ይኹን። አምላክና እግዚአብሔር ካብ መልአኩ ካብ ቅዱስ ሚካኤል ካብ ቅዱሳን ኣቦታትና ካብ ቅድስተ ቅዱሳን ንጽሕተ ንጹሃን ድንግል ማርያም በረከት ዓድለና። አምላክና እግዚአብሔር ይቅርታ ካልኣኸልና ሰላም ካህበና እዞም ንሪኦም ዘለና ደቅና መናእሰይ እውን በዚሖም ተባዚሖም እግዚአብሔር ዝፈትዎ አደብነ ከማነ ከመ እናውርቱ አደብነ ከማነ ከማነ